ትርጎም ቃል ኣይኮነን ዝትንተን ሓሳብ እዩ ንሓደ ቃል ነት ምዝውሰኸሉ ናብ ሓሳባት ዓብይ ኣሎ ማለት እዩ እቲ ቃል ካብ ዝትርጎም ቃል ናብ ዝትንተን ሓሳባት ይዓቢ ገለ ኣብነት ክንርኢ ምስ ንደሊ ልዑል ወይ ልዑል ሉዓላውነት ልዕላውነት ኣነ ኣንነት ሓደ ሓድነት መን መንነት ቀዳምነት ብዛዕባ መንነት ከጽንዕ ምስ ተበገስኩ ኣየኖት ዓውድታት ትምህርቲ እዮም ብዛዕባ መንነት ዘጽንዑ ዝብል ሓሳብ እዩ መጺኒ መንነት ዝያዳ ብዓውድታት ናይ ሶሻል ሳይንስ ፖለቲካል ሳይንስ አንትሮፖሎጂስት ሳይኮሎጂስት መጽናዕቲ ይካየደሎም ምሁር አንትሮፖሎጂስት ፕሮፌሰር ጄምስ ጊልፎርድ ብዛዕባ መንነት ዝበሎ እንተሎ ቀዳማይ ዓለም ወይ ምዕራባውያን ሃገራት ብተዛማደ ርግኣት ክረኽባሉ ዝጀመራ ድሕሪ ዕሙቕ ዝበለ መጽናዕትን ትምህርትን ኣብ ልዕሊ መንነት ክገብራን ክህባን ምስ ጀመራ እዩ ሓደ ኤርትራዊ መንነተይ ኤርትራዊ እዩ እንተበለ ሓቂ ድዩ ወይ ብሓፈሻ ዜግነት መንነት ክኸውን ይኽእል ድዩ ኣብ ናይ ጽባሕ መደብ ቆላሕታ ቀዳማይ ክፋል ናይ መንነት ክምለሰልና እዩ ክሳብ መወዳእታ ዓቕሊ ጌርኩም ዝትሰምዕዎ ኣብ ርእስኩም ዝነበረ ዘይበርሃልኩም ብዛዕባ መንነት ወገግታ ኮይኑ ከፍኩሰልኩም ተስፋ ይገብር